ሰላም ሰላም፣ ናይዚ መደብ እዚ ተኸታተልቲ ብሩኻት ኣሕዋትን ኣሓትን ኣቦታትን ኣዴታትን፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብቲ መወዳእታ 1 ደቂቕ ወይ 2 ደቂቕ ክተርፎ ከሎ ንሕሙማት እንጽልዮ፣ ብመንፈሳዊ ማእሰርትታት ዝተፈላለየ ዘይርድኣኩም ዝጻብኣኩም ሓይልታት ብስም የሱስ ክሰዓር እንተ ደኣ ኣሚንኩም፣ የሱስ ኣብ ልዕሊ ኩሉ በዓል ስልጣን እዩ እሞ ኣብ ስሙ ዘሎ ሓይሊ ከናግፈኩም ምዃኑ ኣሚንኩም ዘይቲ ሒዝኩም ክትጽበዩ እላበወኩም። ሕጂ ግን ብዛዕባ ምጽኣት እንመሃሮ ዘለና፣ ብምቕጻል ሓደ ሕቶ ኣቕሪበ ክንመሃር ኢና። እቲ ሕቶ ድማ እንታይ እዩ? ቤተ ክርስቲያን ገለ ሰባት ድሕሪ ናይ 7 ዓመት መከራ እያ እትንጠቕ ወይ እንትንስእ ዝብሉ ኣለዉ። ኣነ ዘቕረብክዎ ክሳዕ ሕጂ ድማ ቅድሚ 7 ዓመት ዘመን ናይ ጸረ ክርስቶስ ቤተ ክርስቲያን ብደመና ክትለዓል እያ፣ ከምቲ ኣብ ቀዳማይ ተሰሎንቄ ምዕራፍ 4 ተዛሪብዎ ዘሎ። ክንለዓል ኢና ማለት የሱስ ናብ ምድሪ ክመጽእ እዩ ማለት ኣይኮነን። እንተ ደኣ ኣብ ምድሪ 1000 ዓመት ዝነግስ ኮይኑ ምስ ቅዱሳን ክመጽእ እዩ። ስለዚ እቲ ቀዳማይ ንቤተ ክርስቲያን ይመጽእ፣ ኣብቲ ድሕሪ 7 ዓመት መከራ ድማ ምስ ቤተ ክርስቲያን ይመጽእ። ንቤተ ክርስቲያን ይመጽእ፣ ምስ ቤተ ክርስቲያን ይመጽእ። እዚ እዩ እቲ መርገጺና። ግና እዞም ነቲ ኩሉ ናይ ኣብ ራእይ ዮሃንስ ካብ 6ይ ምዕራፍ ክሳዕ ምዕራፍ 18 ዘሎ ብምሉኡ ዘሎ መከራታት ክትሓልፎ እያ ብኡ ዝብሉ ሰባት፣ ካብቲ ሓደ መበሊኦም፣ ኣብዚ ቁሩብ ክጠቕሶ እየ እሞ መስመሩ ብትኽክል ከም ቃል ኣምላኽ ድዩ ኣይኮነን ክንምርምር ኢና። ስለዚ እግዚኣብሔር ክምህረና እዩ እሞ ንጸሊ። ቤተ ክርስቲያን ድሕሪ መከራ ድያ ወይስ ቅድሚ መከራ እያ እትውሰድ? ንጸሊ። ቅዱስ ኣቦ፣ እንተ በቲ እንተ በቲ ኣብ ቅድሜኻ ድልዋትን እርኑባትን ርእሶም ኣብ ቅድሚ ኣምላኽ ሓልዎም ከም ሄኖክ ብጽድቂ ዝመላለሱን ከም ኖህ ብጽድቂ ኣብ ቅድሚ ኣምላኽ ዝመላለሱ ክንከውን ኢኻ ትጽበ። ይኹን እምበር እቲ ቃል ሓቂ ድማ ከምቲ ዝግባእ ክንፈልጦ ስለ ዘድሊ ሎሚ በዚ ቃል እዚ ከነስተብህለሉ ዝግባእ ምስትውዓል ኣብ ቃልካ ክንርኢ ክትድግፈና ብሽም የሱስ ክርስቶስ ይጽሊ ኣለኹ። እግዚኣብሔር ኣቦ፣ እቶም ዝሰምዑ ኩሎም ድማ ምሳይ ኮይኖም ነቲ ቃል ክምርምሩ ከም ሰብ ቤርያ ኣእምሮን ምስትውዓልን ክትቦም ከኣ እልምን። እግዚኣብሔር ኣቦ፣ ኣብቲ መጨረሽታ ድማ ብኣጋንንቲ ዝሳቐዩ፣ ብሕማም ዝሽገሩ፣ ማእሰርቶም ኣብ ዓራት ዘቐመጦም፣ መርገም ዝሃሰዮም፣ ብስምካ፣ ብስልጣን ሓይሊ ስምካ ሓራ ከተውፅኦም ከተናግፎም ድማ እግዚኣብሔር ኣምላኽ ኣብ ቅድሜኻ የቕርቦም ኣለኹ። ግዜና ኩሉ ንስኻ ሕለፎ፣ ክብሪ ኩሉ ኸኣ ንዓኻ ይኹን፣ ብሽም የሱስ ኣሜን። ቤተ ክርስቲያን ኣብቲ ናይ 7 ዓመት ኣብ ራእይ ዮሃንስ ዘሎ ከቢድ መከራታት ክትኣቱ ድያ? ኣብ ዝቐደመ መልእኽታተይ ፈጺማ ኣይትኣቱን እያ። ካብቲ ዝበልኩዎ ብዙሕ ምኽንያታት እቲ ዝቐደመ ትምህርቲ እንተሰማዕኩሞ ክበርሃልኩም ይኽእል እዩ። ስለዚ እቲ ዓቢ መከራ ምስቲ ብዙሕ መከራ ሓደ ከም ዘይኮነ ቅድሚ ሕጂ ተዛሪበ ኣለኹ። ኣብ ግብሪ ሃዋርያት 14:23 ብብዙሕ ጸበባ ናብ መንግስቲ ኣምላኽ ክንኣቱ ይግብኣና እዩ ኢሉ። ኣብ ዓለም ከለኩም ጸበባ ኣለኩም ኢሉ ጎይታ። ግን ዓብዪ መከራ፣ ግሬት ትሪቡሌሽን ክብል ከሎ ግን ፍልይ ዝበለ ምዃኑ ከብርህ ፈቲነ ነይረ። እቶም ናብ ዓቢ መከራ ዝኣትዉ ድማ መነመን ምዃኖም ኣብሪሀ ነይረ። እዞም ድሕሪ 7 ዓመት መከራ እያ ቤተ ክርስቲያን ብኡ ክትሓልፍ እያ ዝብሉ ካብቲ ቀዳማይ ትምህርቶም ሪፕሌስመንት ቴዎሎጂ ወይ ድማ እግዚኣብሔር ምስ እስራኤል ዘለዎ ጉዳይ ወዲኡ እዩ። ሎሚ ኣብ ክንዲ እስራኤል ቤተ ክርስቲያን እያ ተኪኣ ዘላ ዝብሉ ግጉይ ትምህርቲ ዝምህሩ ሰባት ካብኣቶም እዮም። እቶም ድሕሪ 7 ዓመት መከራ ክትሓልፍ እያ በሃልቲ። ግን ቤተ ክርስቲያን ዶ ንእስራኤል ተኪኣታ እያ? እዚ ስሕተት ትምህርቲ እዩ። መጀመርያ ከብርሆ ይደሊ። እቶም ከምኡ ዝኣምኑ ተጋጊዮም ከም ዘለዉ። እስራኤል ሲ ብኣብርሃም ዝኣተወላ ኪዳን እግዚኣብሔር ኣይጠለመን። ኣብርሃም ሲ ኣቦ ደቂ እስራኤልን ኣቦ እምነትን እዩ። ስለዚ ኣብ 4ይ ምዕራፍ ሮሜ እንድሕር ርኢና፣ ኣብርሃም ሲ ናይ ግዙራት ኣምላኽ እዩ፣ እባ ኣቦ እዩ፣ ናይ ዘይተገዝሩ ድማ ኣቦ እዩ። ስለዚ ንኹላትና ኣቦና እዩ። በቲ ሓደ ብመንገዲ ይስሐቅ ያዕቆብ ናብቶም 12 ነገድ ናይቶም ግዙራት እታ መሬት እግዚኣብሔር ከነኣን ክወርሱ ብሙሴ መሪሑ ዘእተዎም ናቶም ኣቦ እዩ። ብእምነት ብክርስቶስ የሱስ በቲ ዘርእኻ ድማ ደጌታት ጸላእቱ ክወርስ እዩ፣ በቲ ዘርኢ ድማ ኩሉ ዓለም ክትባረኽ እያ ኢልዎ ዘሎ ኣብ ገላትያ ምዕራፍ 3 ድማ ብእምነት ድማ ኣቦና እዩ። ስለዚ ኣብ ሮሜ እንድሕር ርኢና፣ ኣቦ ግዙራትን ኣቦ ኩልናን ከም ዝኾነ መጀመርያ እዚ ክንፈልጥ ይግባኣና እዩ። ኣብ ሮሜ 11 ኸይደ ድማ እግዚኣብሔር ንእስራኤል ከም ዘይሓደጎም ኣብኡ ኣሎ። ስለዚ ኣብርሃም ቅድሚ ምግዛሩ ብእምነት ጸዲቑ እዩ። ስለዚ ሮሜ 4 ፍቕዲ 9 እምበኣርሲ ንኣብርሃም እታ እምነቱ ጽድቂ ኮይና ተቖጽረትሉ ንብል ኣለና እሞ፣ እዛ ብጽእና እዚኣ ንግዙራት ጥራይ ድያ ወይስ ንዘይተገዝሩ እውን? ከመይ ኢላ ኸ እያ ተቖጽረትሎም? ብግዝረት ከሎ ድያ ወይስ ብዘይ ግዝረት? ብዘይ ግዝረት ከሎ እያ እምበር ብግዝረት ከሎስ ኣይኮነትን። ስለዚ ብግዝረት እዮም ደቂ እስራኤል ምስ ኣብርሃም ርክብ ዘሎ። ቅድሚ ግዝረት ግን ኣቦ ኩልና እዩ። ኩሉ ዓለም ብኣኻ ክትባረኽ እያ ዝበሎ ብኡ ምኽንያት እዩ። ወይ ኩሎም ኣህዛብ። ቁጽሪ 11፣ ነቲ ጽድቂ ምእንቲ ክቑጸረሎም ኢሎም ከይተገዝሩ ከለዉ ዝኣምኑ ኩሎም ኣቦኦም ምእንቲ ክኸውንሲ፣ ንማሕተም እታ ብዘይ ግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥታ ኸኣ ተቐበለ። ኣቦ ግዙራት እውን ክኸውን ማለት ነታ ንኣብርሃም ኣቦና ብዘይ ግዝረት ከሎ ዝነበረቶ እምነት ኣሰኣሰራ ንዝኸዱ እምበር ካብ ግዝረት ንዘበሉ ጥራይ ኣይኮነን። እምበኣር ኣቦ ግዙራት እዩ፣ ኣቦ ዘይግዙራት ከኣ እዩ። ኣቦ ዘይግዙራት ብእምነት፣ ኣቦ ግዙራት ድማ ንኣይሁድ። ስለዚ በበይኑ እዩ። እምበኣር ኣምላኽ ንኣብርሃም ዝኣተወሉ ብዛዕባ እታ መሬት፣ ብዛዕባ እቲ ህዝቢ ዘይልወጥ እዩ። ኣብ 11 ስግር ኢልና እንተርኢናዮ፣ እምበኣርሲ እብል ኣለኹ፣ ኣምላኽ ንህዝቡ ዶ ደርብይዎ እዩ? ያእ ኣይፋሉን። ኣነ እኳ እስራኤላዊ ካብ ዘርኢ ኣብርሃም ካብ ዓሌት ቢንያም እየ ኢሉ፣ ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮ። ስለዚ ኪዳኑ ኣይጠለመን። እምበኣር ኣብ መወዳእታ እንታይ ኢሉ? ቁጽሪ 30፣ 31፣ ኣምላኽ ንኹሎም ምእንቲ ክምሕሮም ንኹሎም ኣብ ዘይምእዛዝ ዓጽዎም። ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ፣ ሕጂ ግና ሳላ ዘይምእዛዝ እቲኣቶም እተመሓርኩም፣ ከምኡውን ንሳቶም በቲ ንስኻትኩም እተመሓርኩምሉ ምሕረት፣ ምሕረት ምእንቲ ክረኽቡ ሕጂ ኣይተኣዘዙን ኢሉ። 28ን 29ን ንላዕሊ ደይብና ግን ውህበት ጸጋ ኣምላኽን ጽውዑን ዘይጠዓሰሉ ስለ ዝኾነ፣ ኣምላኽ ክሓርዮምን ክጽውዖም ከሎ ኣይተጣዕሰን። ብወንጌል ምእንታኻትኩም ጸላእቲ እዮም። ብክርስቶስ፣ ንክርስቶስ ስለ ዘይተቐበልዎ። ብምሕራይ ግና ምእንቲ ኣቦታት ፍቁራት እዮም። ኣይተለወጠን ፍቕሩ እግዚኣብሔር ኣብ ደቂ እስራኤል። ስለዚ ሪፕሌስመንት ቴዎሎጂ ኣብ ካቶሊክ ዘሎ እምነት ስሕተት እዩ። ኣብ ኦርቶዶክስ ዘሎ እዚ ዓይነት ኣተኣማምና እንተልዩ፣ ምኽንያቱ ኣብ ጸሎቶም ጸሎት ሃይማኖት ክጽልዩ ከለዉ ኣይሁድ ክሒዶም ሲኦል ወሪዶም፣ ንሕና ግና ኣሚንና ብሓይሊ መስቀሉ ድሒንና ዝበሃል ጸሎት ኣሎ እዩ። ኣይሁድ ክሒዶም ሲኦል ወሪዶም ዝበሃል ጸሎት ስሕተት እዩ። እግዚኣብሔር ንህዝቡ ኣይደርበዮምን። ብሰሪ ትሪ ልቦም ግና ኣሕሊፉ ከም ዝሃቦም ግን እዚ ክንፈልጥ ይግባኣና እዩ። ስለዚ እዞም ከምዚ ዓይነት ብመከራ ክትሓልፍ እያ ዝብሉ፣ ትንሳኤ ቅድሚ ጸረ ክርስቶስ ምምጽኡ ኣይከውንን እዩ፣ 1000 ዓመት ዝበሃል እውን የለን ዝብሉ ኣለዉ። እሞ እቲ 1000 ዓመት ዮሃንስ ዝጸሓፎ እዩ። ኣብ ራእይ ዮሃንስ ምዕራፍ 20 ሸውዓተ ግዜ 1000 ዓመት፣ 1000 ዓመት፣ 1000 ዓመት ኢሉ ኣሎ ኣብ ራእይ ዮሃንስ ምዕራፍ 20። ስለዚ ሸይጣን ን1000 ዓመት ከም ዝእሰር ምስ ተዛረበ፣ ኣብቲ 1000 ዓመት ድማ ዝትንስኡ ኣለዉ። ኣብቲ 1000 ዓመት ንኣህዛብ ብበትሪ ሓፂን ክጓስዮም እዩ። እታ ቤተ ክርስቲያን ቅዱሳን ምስኡ ዝመፁ ድማ ክነግሱ እዮም፣ ክኸብሩ እዮም። ምኽንያቱ ዮሃንስ ኣብ ራብዓይ ምዕራፍ ዝረኣዮ፣ ነጀው ደይብ ምስ በሎ ኣብ ራብዓይ ምዕራፍ ራእይ ዮሃንስ፣ ድሓር ኣብ ሓምሻይ ምዕራፍ ይቕጽል እሞ ኣብ ቁጽሪ 7 እንታይ ይብል? ንሱ ኢሉ ንየሱስ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸዓ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፎም መሰንቆን ዕጣን ዝመልአ ጽዋዕ ወርቅን ሒዞም፣ እዚ ድማ ጸሎቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። እቲ ገንሸል ምእንቶኦም ዝተሓረደ። ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ መሓትም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ይብል። መንግስትን ካህናትን ጌርካዮም ጥራይ ኣይበለን፣ ኣብ ምድሪ ድማ ክነግሱ እዮም ኢሉ። እቶም ብደሙ ዝዓደጎም፣ ብደሙ ዘድሓኖም፣ ተሓሪድካ ብደምካ እዮም ዝብሉ ዘለዉ እሞ ዓዲግዎም ጎይታ፣ ኣድሒንዎም፣ ክነግሱ ድማ እዮም። ስለዚ ምስ ክርስቶስ መጺኦም ክነግሱ እዮም፣ ኣብ ምድሪ ክገዝኡ እዮም። ስለዚ እዞም ዝገዝኡ ከመይ ኢሎም እዮም ክገዝኡ? ንኣብነት ኣብ ራእይ ዮሃንስ ምዕራፍ 2 እንታይ ኢሉ ኣሎ? ነቲ ስዕር ቁጽሪ 26 ክሳዕ 28 ዘሎ፣ ነቲ ስዕርን ክሳዕ መወዳእታ ግብረይ ዝሕሉንሲ ከምቲ ኣነ ካብ ኣቦይ እተቐበልክዎ ኣብ ልዕሊ እቶም ኣህዛብ ከሰልጥኖ እየ። ከምቲ ኣቕሓ መሬት ዝሰባብር ገይሩ ንሱ ብበትሪ ሓፂን ክጓስዮም እዩ፣ ኮኸብ ጽባሕ እውን ክህቦ እየ። ኣብ ልዕሊ ኣህዛብ ከሰልጥኖ እየ ይብል ኣሎ። ስለዚ እቶም ምስ ክርስቶስ ዝመፁ ኣብቲ 1000 ዓመት ከም ዝስልጥኑ ይዛረብ ኣሎ። ካልእ ከ፣ እቲ ዝስዕር ምሳይ ኣብ ዝፋነይ ክቕመጥ እየ፣ ክህቦ እየ ከኣ ኢሉ ኣብ ራእይ ዮሃንስ ሳልሳይ ምዕራፍ ቁጽሪ 20፣ 21 ድማ ኣብኡ ጽሒፉልና ኣሎ። ስለዚ ምስኡ ሓሳረ መከራ እንተጸገብናስ ምስኡ ድማ ክንከብር ኢና ኢሉ ሮሜ 8:17። ኣብዛ ምድሪ እዚኣ ብጽድቂ ዝመላለሱ ኩሎም ድሕሪ ምጽኣት ክርስቶስ ምስኡ ናብ ምድሪ መጺኦም ከም ዝኸብሩ ኣብ ሉቃስ እውን መክሊት ሂብዎም መንግስቲ ክቕበል ከም ዝገሸ ወዲ ሰብ ትመስል ኢሉ ካብ መገሻ ምስ ተመልሰ ነቶም መክሊት ሂብዎም ዝኸደ ብዝግባእ ምስ ኣሽረፍዎ እቲ ሓደ ዝሃቦ 10 ምስ ገበሮ ኣብ 10 ከተማ ክትሽየም ኢኻ ክብሎ ከሎ ኣብ ሉቃስ 19 ካብ ፍቕዲ 10 ንኔው ዘሎ ክተንብብዎ ትኽእሉ ኢኹም። እምበኣር ክፈርዱ ድማ እዮም። ኣብ ቀዳማይ ቆሮንጦስ ምዕራፍ 6 እንታይ ይብል ኣሎ እቲ ጽሑፍ? ንመላእኽቲ ከም ንፈርዶም ዶ ኣይትፈልጡን ኢኹም? ከመይ ደኣ ግዳ ንነገር ናይዚ ዓለም እዚኣ ፈረዲ ዘይትኾኑ? ክብሎም ከሎ ንሰብ ቆሮንጦስ ንርኢ። እሞ ዝብለኩም ዘለኹ ኣስተውዒልኩም ሎ ክትኮኑ ተስፋ ይገብር። ሓደ ምስ ብጻዩ ነገር እንተ ኣለዎ ኣብ ቅድሚ እቶም ቅዱሳን ዘይኮነስ ኣብ ቅድሚ እቶም ዓመፅቲ ዶ ክፈራረድ ይደፍር እዩ ምስ በለ፣ ወይስ እቶም ቅዱሳን ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ዓለም ብኣኻትኩም ካብ እትፍረድ ደኣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበቕዑን ኢኹም? ንመላእኽቲ ከም ንፈርዶም ዶ ኣይትፈልጡን ኢኹም? ከመይ ግዳ ነዚ ነገር እዚ ዓለም እዚኣ ዘይትፈርዱ ወይ ፈረድቲ ዘይትኾኑ ክብል ከሎ ንርኢ። እግዚኣብሔር ይመስገን። ስለዚ ካብቲ ሓደ ዝዛረብዎ ጌጋ እቶም ድሕሪ 7 ዓመት መከራ እያ ትትንስእ ቤተ ክርስቲያን ኢሎም ካብ ጠቕስዎ ኣብዚ ምዕራፍ 20 ቁጽሪ 4 እቲ ካልኣይ ነጥበይ ይዛረብ ኣለኹ። እቲ ቀዳማይ ሪፕሌስመንት ቴዎሎጂ ወይ ድማ ክርስቶስ ኣክንዲ ክርስቶስ ቤተ ክርስቲያን ተተኪኣ እያ ዝብሉ እግዚኣብሔር ጉዳዩ ምስ እስራኤል ዘለዎ ወዲኡ እዩ። ነቲ ክርስቶስ ነቲ መሲህ ስለ ተጻረርዎ ብዝብል ዝርድኦም ብኡ ምኽንያት ድማ ንኣይሁድ ክጭፍጭፍዎም ዝጸንሑ ሓሶት ፍልስፍና ሎሚ ክዕረ ኣሎ። ሂትለር ነዚ ኣረዳድኣ እዚ ተቐቢሉ እዩ ንኣይሁድ ዝጨፍጨፎም። ሪፕሌስመንት ቴዎሎጂ ሓሶት ትምህርቲ እዩ። ስለዚ እቲ ካልኣይ ይብል ኣለኹ፣ ኣብዚ ቁፅሪ 4 ዘሎ ዝፋናት ድማ ርኢኹ ኢሉ። እቲ ን1000 ዓመት ሰይጣን ምስ ተኣስረ ዝፋናት ድማ ርኢኹ፣ ኣባታቶም ከዓ ተቐመጡ፣ ፍርዲ እውን ተዋህቦም ኢሉ። ዝፋናት ርእዩ። 1000 ዓመት ሰይጣን ምስ ተኣስረ ን1000 ዓመት ክርስቶስ ከዓ መፂኡ ኣሎ። ኣብ ምዕራፍ 19 ምስ ቅዱሳኑ መፂኡ ኣሎ። እዚ መልእኽቲ ይሁዳ ምዕራፍ ቁፅሪ 14ን 15ን እንተቢብና መልእኽቲ ይሁዳ እንታይ ድዩ ዝብል? ምስ ቅዱሳኑ መፂኡ ኣሎ ኢሉ ኣሎ እሞ ምስ ቅዱሳኑ ክመፅእ እዩ። ወይ ዘካርያስ ምዕራፍ 14 ፍቕዲ 10 ምስ ኩሎም ቅዱሳኑ ከም ዝመፅእ ተዛሪቡ ኣሎ። እሞ እንታይ እየ ዝብል ዘለኹ? ምስ መፀሲ እንታይ እዮም ክገብሩ እቶም ቅዱሳን? ኣብዚ ንፁር እኳ እንተዘይኮነ ገለ ተዛሪቡ ኣሎ። ኣብ ፍቕዲ 14ን 15ን መልእኽቲ ይሁዳ ሄኖክ እቲ ሳብዓይ ካብ ኣዳም ነዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣላፋት ቅዱሳኑ መፂኡ ኣሎ። እዚ መፂኡ ኣሎ ክብል ከሎ ምስቲ ኣብ ቀዳማይ ተሰሎንቄ ብደመና ክንለዓል ኢና በበይኑ እዩ። መፂኡ ኣሎ ማለት ናብ ምድሪ እዩ። ነቶም ፍርሃት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ዝገበሮ ኩሉ እኩይ ግብሪ፣ ብዛዕባ እቲ ሓጥኣን ገፋዕትን ብዛዕባኡ ተዛረቦ ዘበለ ኩሉ ዘረባ ድርቅና ክቐፅዖም ኢሉ ተነበየሎም ኢሉ። እዚ ፍርዲ ክህብ ከሎ ማለት እዩ። ስለዚ ፍርዲ ክህብ እዩ ጎይታ ምስ መፀ። ሕጂ ግን ኣብቲ ቀዳማይ ተሰሎንቄ ዘሎ ብደመና ናብ ኣየር ክብል ከሎ ሲ ንላዕሊ ክትውሰድ እያ። እዚ ከዓ እቲ ነጥብታት እዛረብ ኣለኹ። ስለዚ እቲ ጌጋ ዝትርጉምዎ ሓደ ካብቲ ድሕሪ 7 ዓመት መከራ መበሊኦም ዝፋናት ድማ ርኢኹ፣ ኣባታቶም ከዓ ተቐመጡ። መን እዮም እዚኣቶም? ዝፋናት እዩ ዝብል ዘሎ። ስለዚ እቶም ቅዱሳን ኣብቲ ዝፋን ክፈርዱ ሂብዎም ኣሎ ማለት እዩ። ወይ ድማ ኣብ ማቴዎስ ምዕራፍ 19 ፍቕዲ 28 ንሕና ኸ እንታይ ክንበካ ኢና፣ እንታይ ክትበና ኢኻ፣ እዚ ኩሉ ሓዲግና ስዒብናካ ምስ በልዎ ን12 ነገደ እስራኤል ክትፈርዱ ስልጣን ክበኩም እየ ኢልዎም ኣሎ። ስለዚ ንሳቶም ድዮም? ወይ ኣብ ሉቃስ ምዕራፍ 22 ፍቕዲ 29 30 ንደቂ እስራኤል ክትፈርዱ ኢኹም ኢልዎም ኣሎ። ስለዚ ንዓቶም ድዩ ማለት ነዞም 12 ናይቲ ገንሸል ሃዋርያት ብዘይገድስ ግን ተቐሚጦም ፍርዲ እውን ተዋህቦም። ፍርዲ ክፈርዱ ተዋሂብዎም። ከምቲ ዘንበብናዮ ንመላእኽቲ ክፈርዱ፣ ንዝወደቑ መላእኽቲ ክፈርዱ፣ ንዓለም ክፈርዱ፣ ምስኡ ክነግሱ ዝበልናዮ ኣሎ። ነፍሳት እቶም ፍርዲ እውን ተዋህቦም ምስ በለ ቀፂሉ ግን ዘሎ እንታይ እዩ? ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ፣ ነቲ ኣራዊትን ንምስሉን ከዓ ዘይሰገዱ፣ ማሕተሙ እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኢኹ ማለት ተወሳኺ እዩ። ድማ ዝብል ቃል ኣሎ። እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ። ምስቶም ሒዝዎም ዝመፁ ዝፋን ተዋሂብዎም ዘሎ፣ ፍርዲ ተዋሂብዎም ዘሎ ክነግሱ እዮም ማለት እዩ። ዓመት ነገሱ። እቶም ዝተረፉ ምዉታት ግና ነተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን ኢሉ። ኣብ መንጎቶም ብጽድቂ ዝትስኡን ኣብ መንጎቶም ሓጥኣን ንሞት ናብ ቀላይ ሓዊ ዝድርበዩን ናይ 1000 ዓመት ፍልልይ ኣሎ እዩ። እዚኦም ኣብቲ ቀዳማይ ናይ 1000 ዓመት ክትስኡ ከለዉ፣ እቶም ምዉታት ግን፣ እቶም ሓጥኣን ግን፣ ይቕሬታ፣ ኣብ ቁጽሪ 11 ድሕሪ 1000 ዓመት ሰይጣን ምስ ተደርበየ ናብ ቀላይ ሓዊ ፍርዲ ክወሃቦም እዩ። ሞትን ሲኦልን ከዓ ንሓዋሩ ክድርበዩ ምዃኖም ኣብ መንጎቶም ንህይወት ዝትንስኡን ንፍርዲ ዝትንስኡን በበይኑ ከም ዝኾነ ናይ ዘመናት፣ ናይ ሓደ ዘመን ማለት ናይ 1000 ዓመት ዘመን ፍልልይ ከም ዘሎን ገሊጹ ኣሎ። እምበኣር እቶም ዝትስኡ ዘለዉ ኣብቲ ቀዳማይ ትንሳኤ ዕድል ዘለዉ ብፁዕ ተባሂሎም ዘለዉ እቶም ምእንቲ ክርስቶስ ተሰየፉ፣ ኣብቲ ናይ 7 ዓመት ብፍላይ ድማ እታ 3 ዓመትን ፈረቓን ዘለዋ ዳሕሮት ጸረ ክርስቶስ ክስይፎም እዩ። እዚኣቶም እዮም ትስኡ ዘለዉ። ስለዚ ኣብቲ ቀዳማይ ክብል ከሎ፣ ኣብታ 1000 ዓመት ንመጀመርያ ግዜ ዝትስኡ ዘለዉ ማለት እዩ። ቀዳማይ ትንሳኤ ኢልዎ ዘሎ፣ ካልኣይ ትንሳኤ ኣብ ታሕቲ ናይቶም ዝበደሉ ስለ ዘሎ ይብል ኣለኹ። እምበኣረ ቤተ ክርስቲያን ግን ቅድሚ እቲ ጸረ ክርስቶስ ምግላጹ ብደመና ከም ትለዓል ደጊመ ኣብ ተሰሎንቄ ምዕራፍ 4 ካብ 13 እቶም ሞይቶም ዘለዉ ብዘይ ተስፋ ክኾኑ ከም ዘይግብኦም፣ ሓቢርና ብደመና ክንለዓል ኢና፣ መሓዋሩ ድማ ምስ ጎይታ ክንነብር ኢና። ነቶም ቅዱሳን ሽዑ ምስኡ ከምፅኦም እዩ ድሕሪ 7 ዓመት ንብሎ ዘለና ንሱ እዩ። ስለዚ እቲ ቀዳማይ ጌግኦም ሪፕሌስመንት ቴዎሎጂ፣ እቲ ካልኣይ ጌጋ ትርጉም ስለ ዝሃቡ እዮም። ካልእ ዝብልዎ እንታይ እዩ? እሞ ብሓንሳእ ኩሎም ክትስኡ ኢሎም ስለ ዝኣምኑ እቶም ጻድቃንን ቅዱሳንን ብሓንሳእ ከም ዝበልክዎ ናይ 1000 ዓመት ፍልልይ ኣሎ ኣብ መንጎቶም ሓጥኣንን ጻድቃንን። ስለዚ እቲ ኣብ ማቴዎስ 13 ዘሎ ንዕኡ ይጠቕሱ። ማቴዎስ 13 ግን ክትስኡ ምዃኖም እዩ ዝሕብር ዘሎ እምበር ኣብ መንጎቶም ጻድቃንን ኣብ መንጎቶም ሓጥኣንን ፍልልይ ከም ዘሎ፣ ከምዚ ራእይ ዮሃንስ ጽሒፍዎ ዘሎ ኣይገልጽን እዩ። ብዛዕባ ትንሳኤ ከመልክት ደልዩ ግን ኣብ ማቴዎስ 13 ጽሒፍዎ ኣሎ። ኣብ ወንጌል ዮሃንስ ምዕራፍ 5 እውን ገሊጽዎ ኣሎ። ኣብ ዳንኤል ምዕራፍ 12 እውን ገሊጽዎ ኣሎ። እግዚኣብሔር ተመስገነ ይኹን። እዚ በሪህልኩም ክኸውን ተስፋ ይገብር። ተጠንቂቁም ተሰሚዕኩምኒ ዝስትውዓል ቃል እየ ዝዛረብ ዘለኹ። እስከ ናይ ዮሃንስ ቅድም ከንብብ፣ ናይ ማቴዎስ 13 ቅድሚ ምንባበይ። ዮሃንስ እንታይ ኢሉ? ምዕራፍ 5 ብዛዕባ ትንሳኤ ክዛረብ ከሎ፣ ኣብ ምዕራፍ 5 ጎይታ የሱስ ብዛዕባ ትንሳኤ ክዛረብ ከሎ ቁፅሪ 28፣ 29፣ ካብ 27 ከንብቦ። ወዲ ሰብ እዩ እሞ ክፈርድ ስልጣን ሃቦ። ኢየሱስ ክርስቶስ ኣመልኪቱ ይዛረብ ዘሎ። ኣብ መቓብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሳኤ ህይወት፣ እኩይ ዝገበሩ ናብ ትንሳኤ ፍርዲ ክወፁ እዮም። በዚ ኣይትደነቑ ኢሉ ብዛዕባ ትንሳኤ ከም ዘሎ፣ ፍርዲ ከዓ ከም ዘሎ እዩ ዝዛረብ ዘሎ እምበር ኣብ መንጎቶም ቅድም ዝትስኡን ዳሕራይ ትስኡን ኣመልኪቱ ይኮነን ዝዛረብ ዘሎ። ብዛዕባ ትንሳኤ ከመልክት ደልዩ እዩ። ኣብ ማቴዎስ 13 ዘሎ ድማ ከምኡ ብዛዕባ ትንሳኤ ከመልክት ደልዩ እዩ ዝዛረብ ዘሎ። ፍርዲ ከዓ ከመልክት ደልዩ እዩ። ንኣብነት ኣብ ቁፅሪ 41 ምዕራፍ 13 ወዲ ሰብ መላእኽቱ ክልእኽ፣ ንሳቶም ድማ መዓንቀፍትን ዓመፅን ንዘበሉ ኩሎም ኣብ መንግስቱ ክእክብዎም፣ ኣብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበርሁ እዮም። ትሰምዕ እዝኒ ዘላቶ ኢሉ ብዛዕባ ትንሳኤ እዩ ዘመልክት ዘሎ፣ ብዛዕባ ፍርዲ ከዓ እዩ ዘመልክት ዘሎ። እሺ፣ ዋላ ኣብ ዳንኤል እውን እንተሪእናዮ ከምኡ። ስለዚ ናይ ሓደ ዘመን ፍልልይ፣ ናይ 1000 ዓመት ፍልልይ ከም ዘሎ ኣይገልጽን እዩ ዘሎ። ዳንኤል ይብል ኣለኹ ምዕራፍ 12 ኣብኡ እውን ተዛሪቡ ኣሎ ዳንኤል። ትንቢት ዳንኤል ምዕራፍ 12 ከምዚ ይብል። እሺ፣ ዳንኤል ምዕራፍ 12 ቁፅሪ 2፣ ቁፅሪ 1ን 2ን እንተንበብናዮ ጽቡቕ እዩ። በታ ግዜ እቲኣ ህዝብኻ ኣብ መጽሓፍ ተጻሒፉ ተረኽበ ዘበለ ክድሕን እዩ። ካብቶም ኣብ መሬት ምድሪ ደቂሶም ዘለዉ ብዙሓት ገሊኦም ናብ ናይ ዘለኣለም ህይወት፣ ገሊኦም ከዓ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ከዓ ከም ከዋኽብቲ ንዘለኣለም ዓለም ክበርሁ እዮም ኢሉ ብዛዕባ ትንሳኤን ብዛዕባ ፍርድን ይዛረብ ዘሎ። ስለዚ ፍልልይ ከም ዘሎ ክገልጽ ኢሉ ይኮነን። እምበኣር ካብ ጌጋ ትርጉም ተላዒሎም ዝገብርዎ ኣሎ ማለት እዩ። እቲ ራብዓይ ነጥቢ ኣብ ራእይ ዮሃንስ 16:15 ከም ሰራቂ መጸካ ኣለኹ ዝብል ቃል ኣሎ። ብዛዕባ እዚ ከም ሰራቂ መጸካ ኣለኹ ድማ ዝብል ምስቲ መዓልቲ ጎይታ ዝብል ተተሓሒዙ ከም ዘሎ ፍሉጥ እዩ። እዚ ከዓ ኣብ ጸልማት ንዘለዉ ናብ ዓለም ዘለዉ እምበር ንቤተ ክርስቲያን ከም ዘይኮነ ደጊመ ድማ የስምረሉ ኣለኹ። ራእይ ዮሃንስ 16 ፍቕዲ 15 እንሆ ከም ሰራቂ መጽእ ኣለኹ፣ ጥራዩ ምእንቲ ከይከይድ ንሕፍረቱ እውን ከይርእይዎ፣ እቲ ዝነቅሕ ክዳኑ እውን ዝእርኒ ብፁዕ እዩ። ንሳቶም ከዓ ናብቲ ብዕብራይስጢ ኣርማጌዶን ዝበሃል ቦታ ኣከብዎም ኢሉ። እዚ ምስ ቤተ ክርስቲያን ተተሓዘ ኣይኮነን። ምኽንያቱ ኣብ ቀዳማይ ተሰሎንቄ ከም ዘንበብናዮ ከም ሰራቂ ዝመጸላ ኢልዎ ዘሎ ሕጂ እውን የስምረሉ እየ ዘለኹ ነቶም ኣብ ዓለም ኣብ ጸልማት ዘለዉ ምዃኑ ኣብ ቀዳማይ ተሰሎንቄ 5ይ ምዕራፍ ካብ 1 ክሳዕ 3 ዘሎ ኣንብቦ። ግና ኣሕዋተይ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ ጥፍኣት ብድንገት ይመጾም፣ ከቶ እውን ኣይከምልጦም እዩ ኢሉ ዘሎ፣ ነቶም ወጻኢ ካብ ቤተ ክርስቲያን ዘለዉ፣ ንወንጌል ዘይተቐበሉ፣ ንጸረ ክርስቶስ 3 ዓመት ናይ ሰላም ዓመት፣ ሰላምን ደሓንን ዝብልሉ ብዛዕባኡ እዩ ዝዛረብ ዘሎ። እሞ ጎይታ ኸ ብሃንደበት ድዩ ንቤተ ክርስቲያን ዝመጽእ? ንሱ ኢለኩም ኣለኹ። ጳውሎስ ንሕና ብህይወት ዘለና ካብ በለ፣ ኩሉ ሳዕ ድልዋት ክንከውን ከም ዘለና ድማ ኣብኡ ንጹር እዩ። ከም ሰራቒ ዝብሎ ዘሎ ግን ንሕና ኣብ ብርሃን ኢና ዘለና። ቁጽሪ 4ን 5ን ናይ 5ይ ምዕራፍ፣ ንስኻትኩም ግና ኣሕዋተይ ኩልኻትኩም ደቂ ብርሃንን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም፣ ንሕና ናይ ለይትን ናይ ጸልማትን ኣይኮናን ኢሉ። ካልእ ዝብልዎ ጌጋ ትርጉም እንታይ እዩ? ቁጽሪ 6 ኣብ ካልኣይ ተሰሎንቄ ይብል ኣለኹ፣ ካልኣይ ምዕራፍ። ንሱ በቲ ግዜያቱ ምእንቲ ክግለጽ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እዚ ዝኽልክሎ ዘሎ ካብ ማእከል ክሳዕ ዝጽረግሲ ወይ ግዜ ስለ ዘይኣኸለ ይብሉ፣ ወይ መንግስቲ ሕጊ ገይሩ ዝኽልክሎ ይብሉ። ኣይኮነን። ካብ ማእከል ክሳዕ ዝጽረግ እዩ ዝብል ዘሎ። ስለዚ ንመንፈስ ቅዱስ ንቤተ ክርስቲያን ዘመልክት ከም ዝኾነ ድማ ኣብኡ ክርኢ ንኽእል። እግዚኣብሔር ይመስገን። ኣምላኽ ይመስገን። እምበኣር ኣሕዋተይ፣ እዚ በሪሁልና እንተ ደኣ ኮይኑ፣ ቤተ ክርስቲያን ኣብቲ ናይ 1000 ዓመት ብኽብሪ ክትመጽእ እያ ምስ ክርስቶስ። ግን ኣብቲ ናይ 7 ዓመት መከራ ናይ ጸረ ክርስቶስ ዘመን ኣብኡ የላን። ብደመና ክምንጥላ እዩ። ልክዕ ከምቲ ንፊልጶስ ኣብ ኣዛጦን ክርከብ ዝመንጠሎ ዝመንዝዖ፣ ወይ ድማ ብመንፈስ ተመሰጥኩ፣ ተነጠቕኩ ኢሉ ኣብ ካልኣይ ቆሮንጦስ ምዕራፍ 12 1ን 2ን ጳውሎስ ተዛሪብዎ ዘሎ፣ ከምኡ እዩ። ክወስዳ እዩ፣ ክትንጠቕ እያ። ኣብቲ ናይ 7 ዓመት ናይ ጸበባ ዘመን ኣይትኣቱን እያ። ዝወድሓንኩም። ኣሜን። ንጸሊ እምበኣረ። ዘይቲ ሒዝኩም ኣለኹም? ጎይታ ክፍውሰኩም እዩ ኣብ ሓጺር። ጎይታ በዛ ሰዓት እዚኣ ንዓኻ እተጸበዩኻ፣ ትኽእል ኢኻ ኣምላኸይ ርድኣኒ ዝበሉኻ፣ ብሓይሊ ስምካ፣ ብስልጣን የሱስ ክርስቶስ፣ ብየሱስ ክርስቶስ ስም ኣእዳዎም ኣብ ዘንበርዎ ተኣምራት ይኹን፣ ምንጋፍ ይኹን፣ ሓዊ መንፈስ ቅዱስ መጺኡ ነቲ ሕማም ይብልዓዮ፣ ነቲ ማእሰርቲ ይበጥሶ፣ ካብ ርእሶም ክሳዕ ከብዲ እግሮም ብየሱስ ክርስቶስ ስም መንፈስ ቅዱስ ሓሊፉ ሓራ ይግበሮም። ተፈወስ ብስም የሱስ ክርስቶስ። ጥዕይቲ ኩኒ፣ ጥዑይ ኩን ብስም የሱስ ክርስቶስ። ኣሜን።